ኣደ ማርያም ዝመስል መልክዓየ ለለ ሰናይተይ ፀሓይ ንጎንዓ። ዝኾነ ሰብ ኣነ ዋላ ሕጂ ዜማን ግጥምን ናተይ ኢለ ይፈልጥን እየ። ኩሉ እቲ ደርፍታተይ ኣነ ዝደርፎ፣ ኣነ ዘያሚ ኣይኮንኩን። ዜማ ዝህቡኒ ካልኦት እዮም። እቲ ኣነ ዝብሎ ግን፣ እቲ ምሳይ ዝዓበየ ኣብ ሃገረሰብ ሰምዖ ዝነበርኩን፣ እቲ ካብ ሰብ ሰሚዐ ኣቀናቢረ፣ መን ምስ መን ኢለ ሰሪዐ እየ ባዕለይ ኣብ ካሴት ዘርጊሐዮ እምበር፣ ባዕለይ ዝመሃዝኩ ኣይኮነን። ዝጸንሐ ናይ ኣቦታት እዩ። ኩሉ እታ ቀዳመይቲ በሸሽ ትብል ደርፈይ፣ ብምሉእ ዓበይቲ ኣሕዋትና ዝጭፍርዎ ዝደርፎ ነበሩ እዩ። ሕጂ ኣብ መርዓ መርዓዊ ክኸይድ ከሎ፣ ኣያየ ሓለም ግበለስ ኪድ እሞ ደሓን ተመለስ እናበላ መርዑ የፋንውኦ። ገዛ ገዛ ኣብቲ ገዛውቲ ተመሪቑ ክኸይድ፣ መርዓት ከምጽእ ክወፍር ከሎ እንዳተመረቐ እዩ ዝኸይድ። ሕጂ ኣያ እንየ ካን ዋልታኻ ጓል ኮይነ እምበር ምኸድኩ ምሳኻ ኢላ ሕጂ ክወፍር ከለኹ ኣነ መርዓተይ ከምጽእ ኣሎ ካሴት፣ ብኣውዲዮ ካሴት ኣለና። ኣያ እንየ ካን ዋልታኻ ጓል ኮይነ እምበር ምኸድኩ ምሳኻ፣ ኣያየ ሓለም ግበለስ ኪድ እሞ ደሓን ተመለስ፣ ኣያየ ሓለም ግሽምጢ ኪድ እሞ ተገዘን ከብቲ እናበላ ኣፋንዋኻ። ኣብቲ ዓዲ እናሕመኻ ምስ ከድካ ከኣ ንሳተን ከኣ ብጸርፊ እየን ዝቕበላኻ። ሕጂ እሱ እንታይ እዩ? እቲ ባህሊ፣ ንዓይ ምሽ ከምኡ ኢለን ወዲሰን ኣፋንየናኒ ኣለዋ እተን ዓድና። መርዓት ሒዘ ክመጽእ ከሎ ከኣ፣ ነታ መርዓት ከኣ፣ እረ ዓባይ እያ ክንዲ ኖራ፣ ኣብ በረኻ ሒዛቶም ሓዲራ፣ እረ ዓባይ እያ ክንዲ ጻጸ፣ ብዘይሙ፣ እረ ዓባይ እያ ክንዲ ጻጸ፣ ኣብ በረኻ ሒዛቶም ትቑጸ፣ ናይ ሰተታ፣ ሳዕሊ ናይ ሰተታ፣ ኣዴኺስያ ብድሕሬኺ መይታ። ነዛ ወፊቕ ትብላ ትበቕሎ ኮይና፣ ቆልዓ ዝሕልፍ ዘይፈልጥ ኮይና፣ ኣዴ መይታ ክብላ ከላስ፣ ናይ ሰተታ፣ ቁራጽ ናይ ሰተታ፣ ኣዴኺስያ ብድሕሬኺ መይታ። ጓልታ ሽሉ ትርእስኺ ከልቢ ሸይንሉ፣ ጓልታ ገሰር ትርእስኺ ምእከብ ሓሰር ኢለን ነዛ ጓል ስጋ ፊቕ ትብል እንዳደረፋ እየን ዝቕበላ። ንዓይ ምስ እናወደሳ ፈኔናን ሓወን እየ። ነቲኣ ግን ከምኡ እንዳበለት እቶም የዕሩኽ ናተይ ከኣ ኣታ ግደፋ እንዴ ተደንጉጾም ይጓየይወን። ሽዑ ኣቲኻ ኣብ ውሽጠን ተወቕዐን ገለ መለ ባላ ስርቕ ኣቢልካ ብጥበን ሕዝ ተብለን ፈሊጥካ ሕጂ ክትድንወን ኢልካ። ሕጂ እሱ እዩ እቲ ነታ ዝደለኻያ ፈሊጥካ ኣብ ከምኡ ኢኻ ትረኽባ። ተኣኪበን ከምኡ እንዳበላ እየን ዝደርፋ። ሕጂ ግደፍነት ኢልካ እትው ኢልካ ውሽጢ ትንክፍ ተቢልካ ሽዑ ዓብዪ ከሲብካ ማለት እዩ። እወ። ዋ። ወቕዓኻ ኩሉ እየን ዘዕልባልካ በትሪ። ሕጂ እቲኣ ወይ ቆርጢማታ ስቕ ትብል ወይ ከምዚ ገይርኒ መሓዛኣ ትነግር ትኽእል። ሕጂ ባህሊ እዩ ግን እዚ። ዋላ ሓንቲ ዋላ ኣቦኣ ይኹን ሓዋ ሪኡ እኳ ኩላ ከምኡ ስለ ትገብር ባህሊ ስለ ዝወራረስ ያታዊ እዩ። ሕጂ መርዓት ክትከይድ ከላ፣ ክትመጽእ ከላ፣ ኣብ ካሴተይ ኣብቲ ሽንዳይ በልየ ዘተሓሓዘ ጠቓለለ ኩሉ ሰሪሐ ኣለኹ። ኩሉ ሰብ ዝፈልጦ እዩ። ብኡ እየ ጀሚረ። ሕጂ ብቆልዓ ከለኻ በቕሊ ተጻዒና መርዓት ክትከይድ ከላ፣ ምኻድ እስኪ ዲ ትኸድዮ በየናይ ዓዲ ይብላ እተን ኣሕዋታ ክፋንዋ ከለዋ። ብርለይ ሰገን ትኸድዮ በየናይ ወገን እናበላ እየን ዝፋንዋ ነታ መርዓት። በቕሊ ሰይራ ነታ ናኣዳ ፋንዋ። ኣብ ዓዲ ሕማኣ ምስ ከደት እያ ብጸርፊ ዝቕበላ። እተን ዘይፈልጣ እምበር ክትከይድ ከላ፣ ምኻድ እስኪ ዲ ትኸድዮ በየናይ ዓዲ እንዳበላ እተን የሕዋታ ኣፋንዋኣ። እምበር ኣብቲ እንዳ ዓለቦኣ ክትከይድ ከላ ደኣ፣ ንሳ ኩሕሎ፣ ንሳ ኩሕሎ፣ ንሱ ወሎሎ። ጸሪፈንኻ ምስ ኣተኻ ክትወጽእ ከለኻ፣ መን ኣምጺኡኪ፣ ሕጂ ክብላ ከለዋ፣ መን ኣምጺኡኪ ናብዘም ገዛ እዚኦም እየ፣ ሰልሙኺ ወርቂ ሓበሻ ኣለዎም እየ። ኣይትንብዕለይ፣ ኣይትነባብዕለይ፣ ተዘየሎስ ቴሌፎን ኣብቁዕለይ። ቴሌፎን ኣይነበረን ሽዑ። ግን ከምኡ ኢለን ሰዳ እተን ኣሕዋታ ነታ መርዓት፣ ኣይትንብዕለይ፣ ኣይትነባብዕለይ፣ እንተዘየሎስ ተላፊኖ ኣብቁዕለይ። ሕጂ ዋጣ፣ ኣብዛ ጭራ ዋጣ ሒዝካ፣ ብሕልፊ ቆላ፣ ኣብዚ በዓል ቋሓይን ዓይላ ጉንደት፣ ፍቕሪ ክትወፍር ከላ ከብቲ ድዩ? ማይ ክትወርድ ከላ ድዩ ተፍቅራ? እስኻ እንድሕር ትሑት መነባብሮ ኣልዩ እኳ፣ ናትካ ከም ዘይምዃነሲ ነብስኻ ነገረካ እዩ። ሓደ ሃፍታም መጺኡ ክወስዳ እዩ። ኣነ ሓዲግ ተሪፈ ዝኹሉ ፍቕሪ ኢልካ ከም ዝበልካ ካብ ዝፈራሕካዮ ወጻኻን ከኣ ሓደ ሃፍታም ይህብዋ። ሕጂ ነቲ ናፍቖት፣ ኣብ ከብድኻ ዘሎ ፍቕሪ ንኸተውፅኦ ብደርፊ ኢኻ ኣብቲ ባይቶ ድዩ ኣብቲ በሪኽ ኮይንካ ትደርፍ። ሕጂ ፀሓይ ወርሒ ዝደመቐት እየ፣ ሃንገፃ ፋኑስ ተወልዐት እየ፣ ሰናይተይ ጓል ኣበይ ገብርሄት እየ፣ ኣብዛ ልበይ ፍቕሪ ምስ ዘርአት እየ፣ ከም ሮማዲ በቆይላ ኣስፋሕፍሐት። ጨና ኣትለስ ቀስቢ ተለኽያ እየ፣ ሸጥ መዓንጣ ስየ ቁመና እየ፣ እሳ ቀያሕ ጻዕዳ ነጸላ እየ፣ ኢላ የዒንተይ ደጒሓ እየ ወሰደታ እዛ ልበይ መንዚዓ። ፀሓይ ሰናይተይ ፀሓይ ንጎና ዝመስል መልክዓ ሰናይተይ ፀሓይ ንጎና ኢልካ ሕጂ ተውፅኦ ኣለኻ እቲ ናፍቖትካ ሲ ተውፅኦ። ሕጂ እሱ እቲ ቋንቋ ፍቕርኻ ሲ ብኸመይ ትገልጽ? ወርሒ ዝደመቐት እየ፣ ብርሃን ገጻ ፋኑስ ተወልዐት እየ፣ ሰናይተይ ጓል ኣበይ ገብርሄት እየ፣ ኣብዛ ልበይ ፍቕሪ ምስ ዘርአት እየ፣ ከም ረማዲ በቆይላ ኣስፋሕፍሐት። ጠስሚ ተለኽያ እየ፣ ሸጥ መዓንጣ ስየ ቁመና እየ፣ እሳ ቀያሕ ጻዕዳ ነጸላ እየ፣ ፍሽኽ ኢላ የዒንተይ ደጒሓ እየ ወሰደታ ልበይ መንዚዓ። እቲ ቋንቋ ደርፊ ትያታዊ እዚ ሕጂ። ብርሃን ገጻ ፋኑስ ተወልዐት እየ፣ ሰናይተይ ጓል ኣበይ ገብርሄት እየ፣ ኣብዛ ቅድመይ ዘርአት እየ፣ ከም ረማዲ በቆይላ ኣስፋሕፍሐት። ማሴ ሕጂ ክትማሲ ከለኻ ልሙድ እዩ። ተፈታዊ ኸኣ እዩ እቲ ማስያ እኮ። እወ፣ ሕጂ ሓቦይሲ፣ ገብርሄት ገብረላስ ዝበሃል። ሕጂ ኣቦይ ባሻይ እምነቱ ኸኣ ሓጺር እዮም። ሕጂ ወዲ ሓፍተይ ኢሎሞ ሓደ መርዓይ ማሰ ክብለልኩም ደልየ ኢልዎ። ክማስዮም ደልዩ። ሃየስ ወዲ ሓፍተይ፣ ከማኻ እምነቱ እምነቱ ምበልኩኹም፣ ክንዲ ምሰ ትኸውን ቁመቱ፣ ምሰ ማለት ሓጺር ማለት፣ ክንዲ ምሰ ትኸውን ቁመቱ፣ ጎናይ ማሕሲ ይመስል ኩሊቱ፣ ገዛ ገዛ ዝክር ደኣ ፈቱ ኢልዎም። ኢሎም ስሒቖም። ኣይ ገብርሄት ወዲ ሓፍተይ፣ በል ሓዝ። ኣብ ግዜ ጥልያንስ ማራቶን ክጎይ እየ፣ ኣነ ጎበዝ እየ ኢሉ ፈቲኑ። ግደፍ ኢላቶ ሓፍቱ፣ ግደፍ ኢልዎ ሓዉ። ግደፍ ኢሎሞ፣ ኣይተዋርደና፣ ትሬንን ኣይገበርካ፣ ይጉየልካ፣ ይጉየኒ፣ ግደፍ ኢሎሞ፣ ና፣ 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 ናዚ ኣነ ባዕለይ ኣለኹ ኢሉ ፈቲኑ። ሕጂ እቲ ቦታታት ናይ ዓድና ማይ መቓ ዝበሃል፣ ዓደልገስ ዝበሃል ኣሎ፣ ሰመሞ ዝበሃል ኣሎ። ሕጂ ካብ ዓዲ ዃላ ንመንደፈራ ገጾም እንዳጎየዩ ከለዉ ጽርግያ ጽርግያ፣ መተሰተኾ ተባሂሉ ዝሕሉ ማይ ኣፍሲስካ ገለ በለ ክንደይ ይሓውዩ። እዚኣ ኸኣ ረሲዕዋ። እቶም ኣብ ኩኡ ዝኾንዎ ግን ይፈልጥዎ እዮም እታ ጸገም። ሕጂ ስሒቖም፣ "ዘልሓዝ ገብርሄተ፣ ከመይ ኢኻ ገብርሄተ? ባዕልኻ ደምጸኻያ ንውርደተ። ነስመራ ንመንደፈራ መበሉኻ ኣባንተ። ወሎ ሓውኻ በለካ ኣብየተ፣ ሓፍትኻ ኸኣ በለካ ኣብየተ። ግደፍ ኣይትግበር ማለት እዩ። ባዕልኻ ደምጸኻያ ንውርደተ። ገዛ ገዛ ደመሲሉካ ዘመተ። ሰመሞ ክትበጽሕ ኣካላትካ መተ። 50 ገዲፎም ደበልኹ ኣስኩተ። ባዕልኻ ደምጺኻያ ንውርደተ፣ ገዛ ገዛ ደመሲሉካ ዘመተ። ጽባሕ ንግሆ ከ ምስ መን ኢኻ ክትዛተ? ዘሕንኽ ነገር ሰሪሕካ ባዕልኻ ማለት እዩ ኢሎም። ሕጂ እንታይ እዚ? ንሱ ንዓ ረሲዑ እዩ፣ ናጻ ኢሉ ኢኹም ኢሉ። ግን ዝኾነ ሰብ ኢንታ ዘይብሉ ወይ ዝኾነ ነገር ብንእሽተይ ይኹን ዘይገበሮ ነገር የለን። ግን ተኸባቢርካ ትኸይድ። ከማ ገርካ ትብጽሖ ናቱ። ሕጂ ከምኡ እዩ። ግን ባህሊ ስለ ዝኾነ ኣይባእስን እዩ። ዋላ ተተባእሰካ ከማን ሓደ ውዑይ ኮይኑ እንድሕር ንዓይ ከም ትብለኒ ኢሉ ኣዋሪዱኒ ኣብ ቅድሚ ሰብ ኢሉ እንድሕር ተባኢሹ ባይቶ ዓዲ እዩ ዝዓርቆ። ንስኻ ከምዚ ዝበልካ ከምዚ ኢሉካ። ዓድና ዘይፈልጦ ዘሎ ኢሎም ኣብ ውስጢ ምጹኻ ማለት እዩ። ክቡር ባህሊ ዘለና። ኣይትባእስን፣ ዳኛ ገለ ኣይትበጽሕን እያ። ብባይታ ዓዲ ዝውዳእ። ወ ሽማግለ ዝውዳእ። ወላ ሓንቲ እቲ ከማን ንሓዳር ይብለካ ኣለኹ። ንሓዳር እዩ ብሽማግለ ዓዲ። ሕጂ ንኣብነት ኣብ ግዜ እንታይ ባእሲ ኣብ ዳኛ እንድሕር በፂሑ፣ ቤት ፍርዲ ተበፂሑ ከቢድ እዩ። ዓመት ሙሉእ ኮለል ኢልካ ናይ ኢድካ ናይ እግርኻ ነጊፍካ ብላዕ ክትህብ፣ በቲ ቀደም ዝነበረ በዓል ደርጊ ኣነ ዝረከብኩሉ፣ ሸዊት ዓተር፣ ሸዊት ዕፉን ሒዝካ ትኸይድ። ፃዕዳ ጣፍ ምስ ኣተው ካብ ዓውዲ ሰብኣይ ደቁ ዘይበልዕዎ ትኺል ናብኡ የብፅሖ። ከምኡ እዩ ነይሩ እቲ ዝኹሉ። ሕጂ ኣብ ቤት ፍርዲ በፂሑ ኣብ ድኽነት ከኣ እዩ ዝመልሰካ። መጎተ ከኣ ሓያል እዩ። እንድሕር ጀሚርካያ ከኣ ትውዳእ ኣለካ። ሰነፍ ከይትበሃል ኣብቲ ዓዲ ከይፅረፍ። ሕጂ እንታይ እዩ እዚ እቲ ዝፀንሐ ባህሊ ከምኡ ነይሩ ማለት እዩ። ሕጂ ኣብ ሓደ ዓዲ ለባማት ነይሮም ይብሉና፣ እዚ ምስ ተቐዳመት ዝሰማዕክዎ ሲ፣ ሰብኣይ ሓንቲ ጓል ነይራቶ። እዚ ሓንቲ ጓሉ ፅብቕቲ እያ። ሰብኣይ ሃፍታም እዩ። ንሓንቲ ጓሉ ዳ መዓት ከግዝማ እዩ። 10 ከብቲ ከግዝማ እዩ ኢሎም ገና ጉብዝ ክትብል ከላ ካብቲ ጎደባ ዓዲ ጓል ሃበና ኢሎሞ። እንታይ እዮም ደልዮም? ገዝሚ ደልዮም። እቲ ሃፍታም እዩ ሰብኣይ፣ ሓንቲ እያ ጓሉ። ሰብኣይ ከዓ ሰድዋ። ንዕለት ክንዚ ቆፂረኩም ኣለኹ። መርዓ ቆፂሮም ማለት እዩ። ካልእ ዓዲ ከዓ ብካልእ ዓዲ ፀኒሕካ ጓል እክልላ ኢሎም ካብቲ ዓዲ እዮም ዘማፅሩ ጓል እክልላ ቆልዓ ኢሎም ኣዝማዲ ተልዮም ኣብቲ ፀጋማይ ዓዲ ኣብኡ ጓል ደልዮም ጓል እክል ደሊሃካ ይብሎም። በቲ የማናይ ዓዲ ዝኸዱ ከዓ ዘሎ በዚ ዓዲ ዘሎ ከዓ ጓል እክል ደሊሃካ። ሕጂ በብመዓልቶም ሰብ ከይፈለጡ እቶም ክልተ ሕማ በበይኑ ዓዲ መፂኦም ንሰብኣይ ጓል ሃበና ኢሎም በብመዓልቶም ሰድዋ ኢሎም ንክልተ ሰባት ሂብዋ ማለት እዩ። ሕጂ ብሓንቲ መዓልቲ ካብ መርዓ ቆፂርዎም። ክልተ ወራድ መርዓ መፂኦም ኣብቲ ዓዲ። ሕጂ ወራድ መርዓ ኣለዉ፣ ኣብቲ ኮፍ መበሊ ናቶም ምስ ኣዳለኻሎም ኢኻ ካብቲ ዳስ ሰብ ሰዲድካ ሓደ ናይቲ ዓዲ እተው በሉ ትብሎም፣ ሆ እንዳበሉ ዝኣትዉ። ስቦ ለገብ ስቦ፣ ሓ፣ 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 ሊገብ ስቦ፣ ስቦ፣ ፅቡቕ ማው ስቦ፣ ሓ፣ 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 ሊገብ ስቦ እንዳበሉ እዩ ሰብ ዝኣቱ እቶም ወራድ መርዓ ማለት እዩ። ክልቲኦም ኣብቲ ጓይላ ተኺሎም ግን ንምንታይ ስጋብ እተው ዝብልዎም እቶም መናእሰይ ከበሮ ገይሮም ጓይላ ዋጣ ኣለዎም ሒዞም መፁ ኣብቲ ባይቶ ፃወቱ። እቲ ሓደ ከዓ ኣብቲ ባይቶ ተሒዞም ኣብቲ ርሕቕ ኢሎም ከዓ ፃወቱ። ናብ ሓደ ዳስ ከም ዝኣትዉ ይፈልጡ እዮም ዘለዉ። እቶም ዓዲ ከዓ ናይ መን ድያም ንክልተ ወራድ መርዓ? እታ ሰብኣይ እኮ ፅሉል እዩ። እታ ጓሉ ንክንደይ ሰብ ሂብዋ እብሉ። ሕጂ ሓደ ዓርኩ ለባም እዩ። ኣንታ ኣነ ግደፍ ኢለ ረብሪበ እየ። እታ ዝወረደት ክሪኣ ኢለ ስቕ ኢለ እምበር ትማሊ ነጊርኒ፣ ንክልቲኦም ይሂብዋ። ከመይ ገይረ ከምኡ ኢሎም ዓዲ ክፅለሉ። ኣንታ ሰብኣይ ንምንታይ ከምዚ ገርካ ኢሎሞ። ሓንቲ ኣጓለይ ሳልሳይ ዘዝሓተኒ ከማን ሰዳ ምበልክዎ። ምስ ሰብ ክበኣስ ኣይደልን እየ። ድሓር ከዓ ባህልን ሕግን እኮ ኣለና ኣብዚ ዓዲ። ነዚ ከምዚ ነገር ዘይትፈትሑ ዲኹም? ፍትሕዎ። ብሽማግለ ንሓዲኦም ሃብዋ፣ ንሓዲኦም ክልእዎም ምስ ንዓኹም ይምልከት። ኣነ ገይረ ኣለኹ ኢልዎም። እንታይ ክትብሎ ትኽእል? ጠቃዕ ጠቃዕ ኣቢልካ ነቶም ሓደ ወረ መርዓ ሓንሳብ እሞ፣ ሓንሳብ እተው ክብልና ኢሎም ጠምዮም ከ ኣለዉ። እሺ፣ እዞም ኣብቲኣ ዘለዉ ወረ መርዓ ትሪእዎም ዘለኹም? እወ፣ ነዛ ንስኹም ትወስድዋ ጓል እዮም ደልዮም መፂኦም። ሓደ በትሪ ዘውፅእ፣ ንሕና ጥራሕና ክንከይድ ጓልና ክወስድዎ። ሓፍታ ዘሪፍና ከይንወስድ ከዓ ሓንቲ ኣጓሉ። ንምንታይ ከምዚ ዝኸውን? እንታይ ኢና ክንገብር? ሽማግለ ምሃቡና ካባኹም ሰለስተ። ኣቦኣኹም ገይርዎ፣ ሕጂ ነዚ፣ ብዘረባ ዝፍታሕ፣ ብባእሲ ዝፍታሕ ኣይኮነን፣ ብሽማግለ ክንፈትሕ ሃቡና ኢልካ፣ እክለ፣ እክለ እቶም ዓበይቲ ለባማት ናይቶም ወራድ መርዓ ኣግልል። ነቶም ሓደ ከዓ ከምኡ ኢሎሞ። መን ክወስዳ? ንሕና ጥራሕና ዶ ክንከይድ ከኣሰካኹም? ሽማግለ ሃቡና። ኣቦኣ ፅሉል እዩ። ከምዚ ገይሩ ንክልቴኹም ሂብዋ ኣሎ። ስለዚ ዕጫ ድና ክነውድቕ፣ እንታይ ክንገብር ሲ ክንላዘብ ሽማግለ ሃቡና። ኣብዚ ተገቲርና ክንውዕል ኣይኮናን ኣብ ባይቶ ኢልካ። ነዊሕ ግዜ ሰዓታት ስለ ዝቐተለኻ ክዘራረቡ ገለ በለ። ሽማግለ ናይ ሰለስቲኦም ሰለስተ ኣውፂኻ ካብቶም ዓዲ ኣኼባ ገይሮም። እንታይ ንግበር? ዕጫ ንግበር። ካብኡ ኸ? ዕጫ፣ ከሊአ ሃናስ ንሕና ደኒና ክንከይድ። ንሶም መርዓት ሒዞም ክኸዱ ኣይኸውንን። ተማጒቶም፣ እንታይ ደኣ ንግበር? መጨረሽታ ኣብ ምንታይ በፂሖም? ክሕፅረልካ። ዕጫ ነውድቕዎ። ኣቦኣይ ምሽ ከምዚኣ ገይሩ ኣብዚ ኩሉ ሸንኪሩና ውዒሉ ዘለዎ። እዘን ክልተ መርዑ ነቲ ሓደ ኣምፅእ ኣቢሎም ኮፍ ወ። ስምዑ ትነቂ ወ። እዛ መርዓት ክትወስድዋ ኢኹም። ክትወስድዋ ከለኹም ግን ዕጫ ክነውድቐልኩም ኢና። እቲ ሓደ ስዕም፣ እቲ ሓደ ዕምዕምዕም እዩ። ካብ መዓንጣ ንታሕቲ ንሓደ፣ ካብ መዓንጣ ንላዕሊ ከዓ ንሓደ። ስለዚ ኣብዚ ጥሜት ቤትና በዚ ኣሰማምዕላ ድህን ካልእ መፍትሒ የለን። ትጥምት ትጥምት ኣቢልካ ሕራይ ዕጫ ሸር ተበልካ ነቲ ሓደ ካብ መዓንጣ ንታሕቲ በፂሓቶ፣ ነቲ ሓደ ካብ መዓንጣ ንላዕሊ ኣትዮም ወራ መርዓ ኩሎም ከም ሓደ ወራ መርዓ ኮይኖም ሆይሎም ኣትዮም ተበሊዑ ተሰትዩ መርዓት ሒዞማ ሆቴል ክብለካ ይኽእል እየ። ናብ ሓበየ እንዳ ጭቃ ዓዲ ድዩ ቤት ሕማ ዝበሃል ኣሎ ኣብቲ ዝኸድዎ ዓዲ ጎደበ እዮም ሓደ ዓዲ እዮም ጥቓ ጥቓ ኣብ ሓደ ገዛ ኣትዮሞም ንክልቲኦም። እቲ ሓደ ካብ መዓንጣ ንላዕሊ ኣብ ዝረኣሳ ተተሪእሱ ምስኣ ክዕልል፣ እቲ ሓደ ከዓ ካብ መዓንጣ ንታሕቲ እዩ ተዋሂብዎ። ብከምዚ ኣቦታትና ነዚ ፅጉም ነገር ከምዚ ገይሮም ዓሪቖሞም መርዓት ሒዞም ወፂኦም። ምስ ወፁ ናይ ኣጋጣሚ ዘይኮነ እቲ ካብ መዓንጣ ንታሕቲ ዝበፅሓቶ የጥንስ። ምስ ተጠነሰት ቆልዓ ውለድ። ቆልዓ ወሊዱ ጡብ ኣደይ ናይ ግድን ክረክብ ሻዕ ክቐምስ ኣድዩ ምስ በኸየ ሰብኣይ ከዓ በትሪ ሒዙ ምስ ወድኻ ከንድደካ እየ ናብዚ ላዕሊ ከይትድይብ እንታይ ኣለካ ኣብዚ እሞ ቆልዓ መተኒ እዚ ቆልዓ እንታይ ክዕንገል ኣይፈልጥን። ሽማግለ ፅውዕ እንታይ ደይ ፀገም ተረኺቡ እንታይ ተረኺቡ ቆልዓ ተሓሪሱ ንላዕሊ ከዓ ምድያብ ከሊእዎ እቲ በዓል ላዕሊ እሞ እንታይ ፀገም ኣለዎ ተቀያየሩ እስኻ ንታሕቲ ውረድ እሱ ከዓ ንላዕሊ ደይብ ቆልዑ ከዕቢ ከምዚኣ ፅሪቲ ኢሎም እቲ በዓል ታሕቲ ንላዕሊ ደይብ ቆልዑ ከዕቢ ከጥቡ እቲ ከዓ ንታሕቲ ወሪዱ ጊዲኡ ከጥንስ ብከምዚ።